ኣብ ትግራይ ዳግማይ ኩናት ከይለዓል ህዝቢ ትግራይ ብቁልጡፍ ድምፁ ከስምዕ ከም ዘለዎ ሓይልታት ፖለቲካ ትግራይ ፃውዒት ተቕሪበን ኣብ መንጎ ህዝባዊ ወያነ ሓርነት ትግራይ ህወሓትን ግዚያዊ ምምሕዳር ትግራይን ዝተፈጠረ ዘይምርዳእ ስዒቦም ናብ ኩናት ከየምርሕ ኣብ ስጋሉ እዋን ንስጉምቲ ህወሓት ህዝቢ ክቃወሙ ከም ዝግባም ኣብ ትክልል ዝንቀሳቐሳ ሓይልታት ፖለቲካ ኣተሓሳሲበን ሓላፊ ህዝባዊ ርክባት ውድብ ሳልሳይ ወያነ ትግራይ ኣቶ ብርሃነ ጽባም ህወሓት ኣብዚ እዋን እዚ ናይ ገዛ ርእሱ ውድባዊ ምምሕዳር ንምምላስ ምንቅስቃስ ይካየድ ከም ዘሎ ገሊጾም ብተወሳኺ እዚ ተግባር ምስ መንግስቲ ፌደራል ሰፈረሙ ውዕሊ ፕሪቶሪያ ዝተሕስለ ዝኾነም ህዝቢ ግዳይ ኩናት ከይኸውን ገዛ ርእሱ ክብል ብህፁፅ ፃውዒቱ ከቕርብ ከም ዘሎ ተሓሳሲቡ መንግስቲ ፌደራል ህዝቢ ትግራይ ዝህቦ ዘሎም ትኹረት ክንዕቕ ኣይግባእን ዝበለ ድማ ኣብ ወንበር ውድብ ትንሳኤ ስርዓት ቃንጪ ኣቶ ደገፌ ጎደፍያ እዮም ካብቲ ዝሓለፈ ኩናት ትግራይ ንምምሃር ዝኾነ ይኹን ናይ ሓይሊ ኣማራፂ ምንቅስቃሳት ብፅኑዕ ክኹን ከም ዝግባም ህዝቢ ትግራይ ድማ ክቃወመሉ ክብል ወሲኹ ተማሕፂኖም ወኪል ሚድያ ኮሙኒኬሽን ቤት ጽሕፈት ውድብ ስምረት ዝኾነ ኣቶ ሓለፎም ንረአ ብወገኑ ህዝቢ ኩናት ደለይቲ ሓይልታት ኣሕሊፉ ብምሃብ ክትሓበር ከም ዘሎ ሓቲቶሎም በቲ ካልእ ሸነኽ ድማ በቲ ሕጋዊ መንግስቲ ንምምሕዳር ዘለዎ ድልየት ከርኢ ከም ዝግባእ ፀዊዖም ጉዳይ ህዝቢ ትግራይ ፌደራል መንግስቲ እውን ዝምልከቶ ስለ ዝኾነ ከም ካልኦት ክልላት ኣብ ፖለቲካውን ቁጠባውን ጉዳያት ማዕረ ተጠቃሚ ንምዃን ቅድም ቀዳድም ሰላም ምውሓስ ከም ዝግባእ እቶም ኣብቲ ክልል ዝንቀሳቐሱ ሓይልታት ፖለቲካ ትግራይ ኣመልኪቶም ኣሎም